سلام كما غنيكم تخاتاتلتي سينما مومونا مي بيفور يو زتبهاله اب خلت شحن 16 ناب تملكت زبصحه فيلم إنا نرئي ات فيلم انتجمر ويليام ترينرز زتبهاله منعسي كل سب زحل معينت هيوت غزا صبق تفقاريت عوت مويا از كله زلو ودي ان رأيو يكون دا امبر از كله نجر اب حدا نغو تلوطه ناب سراح ان تصادفه اب زخدلو اوان سلك يوقع بمنبارو مسونو اينبرن نحده تاكسي تطوابيلو نابت تاكسي زلو بوتا كشاغر كبل كلو دما كبيد دمص ግጭት مكينه نسمعينا بخالو أجن دما لويزا كلارك اللي تبهالت حجوستن لوهن استي يرئينا كل جزء أبجز في الشخطية فلان زي تلمد عينتها كدادنا يات خدن أبتي تسرح له كافي دما نعماويلا بون شاهين كيكن تغربية بس دما حجوستي ولا كوانت خونت اتكافي كعز أو كم زخونن دحر حزي أبت كافي مسرح كم زي تخيل بعلوانات كافي تزاربا من نوابرو سدرابيتات حوت بمخانو ترخبوا أتاو كلو نسدرابيت آيات بوم زنبرد بس زي تلعل دما ات سدرابيت سرح بمسأنا تجنقه عدي أجنا دقيمة خالق سرح كم تركب تزاربا عبرتها تعتا بصبحيتو لويزا مستي غويا يحصيا تراخبت نسوون عرساخ إلى كميت أتو كتبل كم زلوا مخرحبا نساقنا بزح تسفا أبقصا أيتنببن نسو دما سراح كتسرح انت دليا عبرتعا كتقلش كم زلوا صعنت حدرلا ممارس إز سانت لويزا نابيرو دلالا خدت كابتوم زلو سراحتي حانت سراح ترايا تطعما سراح زرخبت اتسراحون نسبات محبحب زخونه لمد سراح أيد ليون بصبحيتو لويزا قال محتت سراح نمغبار نابت بوتا خدت اتغزا عبن ناي قدم بيت منغست زنبره غزا بمخانو اتوم سبوانا حفات مخانوم يفلط እዩ سمباده لويزاون አጸቢቁ ይፍለጥ እዩ ነይሩ እቲ ቃለ ምሕተት ገና ምስ ጀመረ ነገራት ክኸብዱ ጀመሩ እታ ቃለ ምሕተት ትገብረላ ዘላ ጓል ካሚላ ዝተባሃለት እንትትኸውን ዘረባኣ አከዳድናን ህዳአታን ድማ ምስ ሉዊዛ ፈጺሙ አይራኸበን ሉዊዛ ግና ፍሽኽ ምባል አየቋረጸትን ነቲ ስራሕ አይረኽቦን ኢላ ዋላ ኳን ተሐሰበት እታ ሰበይቲ ሕዚ ስራሕኺ ምጅማር ትኽእሊ ኢኺ ምስ በለታ ክትኣምን ኣይከኣለትን በዚ ድማ ካሚላ ነቲ ገዛ ብዝግባእ ኣጎብነየታ ወዳ ቅድመ 2 ዓመት ሽባ ከም ዝኾነን ናታ ስራሕ ድማ ከም መተሓማሚት ጥራይ ዘይኮነስ ከም ዓርኪ ንክትቀርቦ ከም ትደሊ ተዛረበታ ሉዊዛ ግና ስራሕ ብምርካባ ጥራይ ኣዝያ ተሓጎሰት ዊልያም ምስ ረኸበቶ ግና ኣብ ዊልቸር ከፊሉ ኣፉ ብምጥማም ሓድሽ ድምጽ እናስመዐ ብዝተኸኣሎ መጠን ድማ ንሉዊዛ ምቾት ንከይስምዓ ንምግባር ይጽዕር እዩ ነይሩ በዚ ድማ ኣዝያ ተደናገረት ናብ ገዝኣ ምስ ተመለሰት ድማ ንስድራ ቤታ ስራሕ ከም ዝረኸበት ተዛረበቶም ንሳቶም እውን ኣዝዮም ተሓጎሱ ኣብ ቀጻሊ መዓልቲ ድማ በዓል ሞያ ቴራፒስት ንዊልያም ብኸመይ ክትከናኸኖ ከም ትኽእል እናረዳኣ ስለዝነበረ ጉልበት ዝሓትት ስራሕ ከም ዘይትሰርሕ አረዳኣ ንሳውን ካልእ ዝሰርሑ ስራሕ ኣሎ ዶ ኢላ ሓተተቶ ንሱውን የለን ግን ድማ ንዊልያም ፍትሕ ንክብል ምግባር ኣገዳሲ ከም ዝኾነ ተዛረባ በዚ ድማ ምስ ዊልያም ንፈለማ እዋን ንምዝርራብ ዝገበረቶ ፈተና ዕውት ኣይነበረን ምስኣ ካብ ገዛ ንክወፅእ ወይ ድማ ላፕቶፕ ከፊቱ ንክዝናነ ዋላ ኳን ተሓተተቶ ናቱ መልሲ ግና ቀልዲ ዝተሓወሶ ንዕቀት ዝበዝሖ እዩ ነይሩ ብኣንጻሩ ምስኡ ክትኸውን ከላ ብዙሕ ንከይትዛረብ ኣጠንቀቓ ሉዊዛ በቲ ኩነታት ሓሪቓ ንከይትረአ ዋላ ኳ እንተፈተነት ስምዒታ ግን ከም ዝተጎድአ ተረዲእዋ እዩ ኣብቲ መዓልቲ ምሳሓ ካብ ኩሉ ሰብ ርሒቓ ኣብ መናፈሻ ንበይና ተመገበት ኣጀማምርኣ ዋላ እኳ እንተኸበዳ ስራሓ ግን ቀጸለት በብመዓልቱ ጽቡቓት ክዳውንትና ተኻደነት ንዊልያም ንምሕጓስ ፈተነት ንሱ ግና ምንም ዓይነት ነገር ኣይስምዖን ንሓፍታ ድማ ብዛዕባ እቲ ኩነታት እናተዛረበታን ከላ ሓፍታ እውን ናብ ቤት ትምህርቲ ገዲፋታ ከም ትኸድ ተዛረበታ ሉዊዛ ድማ በዚ ሓዘነት ምክንያቱ ድማ ነቲ ስድራ ንምሕጋዝ በይና ትሰርሕ ብምህላዋ በዚ ድማ ናብ ዝኾነ ቦታ ምኻድ ኣይትኽእልን ሓፍታ እውን ትጋገ ከም ዘላ ዋላ እኳ እንተተሰምዓ ምምሃራ ግን ኣገዳሲ እዩ ነይሩ ኣብ ቀጻሊ መዓልቲ ድማ ናይ ቀደም ኣዕርኽቲ ዊልያም ክርእይዎ ከም ዝመጹ ተዓዘበት ኣጋጣሚ ስለ ዝመጹ ኣደኡ ብጣዕሚ ተጨነቐት ናይ ቀረባ ዓርኩ ሮበርትን ናይ ቀደም ሕጽይቲ ኣሊሻን እዮም ዝመጹ ምስ ዊልያም ዝነበሮም ግዜ ድማ ደስ ዘይብል እዩ ነይሩ ሉዊዛ ብዕላሎም ሃኒና ትሰምዕያ ነይራ እቲ ዝኸፍአ ድማ ሮበርት ምስ ኣሊሻ ርክብ ከም ዝጀመረን ክምርዐው ከም ዝኾነን ተዛረቦ እቲ ዜና ካብ ካልእ ሰብ ክሰምዖ ባዕሎም ክነግርዎ ደልዮም ከም ዝመጹ ተዛረብዎ ዊልያም በቲ ጉዳይ ልቡ ዋላ እኳ እንተተሰበረ ምንም ከይተዛረበ ገዲፍዎም ኸደ ሽዑ ድማ ኣሊሻ ንሉዊዛ ድሕሪት ሓደጋ ምስኡ ክትጸንሕ እኳ እንተደለየት ንሱ ግና ካብ ማንም ሓገዝ ስለ ዘይደሊ ኣብ ጎኑ ክትኸውን ከም ዘይከኣለት ተዛረበታ ሉዊዛ እውን መልሲ ዋላ እኳ ይተሃባ ብሓሳባ ከም ዘይተስማዕምዐት ንምርዳእ ቀሊል እዩ ነይሩ እቶም ኣጋይሽ ምስ ኸዱ ኣብቲ ካልእ ገዛ ድምፂ ስለ ዝተሰምዐ ጎያ ኸደት ምስ በጽሐት ድማ ፎቶ ፍሬም ኣብ መሬት ወዲቑ ረኸበት ብጽባሒቱ ሉዊዛ ንሕፁያ ብዛዕባ ዊልያም ክትዛረቦ ከላ በቲ ኩነታት ድማ ልባ ከም ዝተሰበረ ምስ ተዛረበቶ ንሱ ግና ምንም ኣይመሰሎን ሓሳቡ ዘሎ ኣብ መጻኢ ኣውደ ዓመት ኣብ ዝግበር ውድድር ጉያ ምስኡ ናብ ኖርዌይ ንክትኸይድ ሓተታ ንሳ ግና ኣቐዲሙ ስለ ዘይተዛረባ ምንም ከይተዛረበት ሕጉስቲ ከም ዝኾነት ንምምሳል ፈተነት ብኻልእ ግዜ ድማ ዊልያም ሉዊዛ እቲ ዝተሰባበረ ፍሬም ፎቶ ንምምዕርራይ ክትሙክር ከላ ረኸባ ክተመዓራርየሉ ከም ዘይደልን ንባዕሉ ብፎቶ ምርኣይ ከም ዘጽልኦን ናይ ቀደም መንነቱ ዘዘክሮ ነገር ምርኣይ ከም ዘይደሊ ዓዊሉ ተዛረባ እታ ትዕግስታ ዝወደአት ሉዊዛ ምዝራብ ጠጠው ንከብልን ከምዚ ዓይነት ዘረባ ንሳ ከም ዘይርድኣን
ስራحات سرح زلا دمو سلا زدليا ጥራይ كم ዝኾነ ተዛረበቶ ሽዑ ማዓልቲ ከይ ሓሰበቶ ምስኡ ፊልም ንክትርኢ ሓተታ ግን ንሳ ንሱ ዝርእዮ ፊልም ዋላ እኳ ኣይትፍተዎ በሐሳቡ ተስማዕምዐት ድሕሪ ምርኣያ ግን እቲ ፊልም ፎቶወቶ ሰላማዊ ዘረባ ክዘራረቡ ከለው እዚ ናይ መጀመርታኦም እዩ ብዝገርም ኩነታት ኣብ ቀጻሊ ዊልያም ናብ ደገ ንክወጹ ሓተታ እናኸዱ ከለው ይዘራረብዎ ዝነበረ ዘረባ ንኽልቲኦም ደስ ዝበሎም ይመስል እዩ ነይሩ ነዚ ድማ ኣድኡ ከይተረፈ ተረዲኣቶ እያ ናይ ዊልያም ቴራፒስት ኩነታት እቲ ሕክምና ከቢድ ከም ዝኾነን ናይ ምድሓን ተስፋ ከም ዘይብሉን ካልኦት ሕማማት ናይ ምክልኻል ዓቕሙ ትሑት ከም ዝኾነ ተዛረባ ኣብ ቀጻሊ ፊልም ንምርኣይ እንትኣትዉ ናይ ወጻኢ ዓዲ ፊልም ምርኣይ ከም ትደሊ ምስ ተዛረበቶ ስሕቕ ኢሉ ንሱ ዝደልዮ ኮሜዲ ንክርኢ ገበረ በረዶ እናዘነበ ዋላ እኳ እንተኾነ ኣብ ውሽጢ ግና ዊልያም ኣሒምዎ ስለ ዝነበረ ኣቦኡ ሉዊዛ ብቐረባ ንክትከታተሎ ተዛረባ እናገደዶ ምስ መጸ ተጨኒቓ ሓገዝ ንምርካብ ክትድውል ምስ በለት ብሰመመን ዘሎ ዊልያም ድሓን ከም ዝኾነን ከይትጭነቕን ድማ ተዛረባ ድሕሪ ሰዓታት ግና እቲ ስምዒት ሕማም እናገደዶ ኸደ ድሕሪ ጻንሒት ነይታን መጸ ኩነታቱ ምስ ረአዮ ብጣዕሚ ሰንበደ ሓገዝ ንምግባር ድማ ተጻደፈ በዚ ሰዓት እዩ ኣብ ኢድ ዊልያም ዝነበረ ጠባሳ ዝረአየቶ ሽዑ እዩ ዊልያም ብዛዕባ ዝስምዖ ስምዒት ብትክክል ከም ዘይተዛረባ ተረድአት ምሕዳራ ግቡኡ ዋላ እኳ ይኹን ሙሉእ ምሸት ኣብ ጎኑ ብምዃን ኣሕለፈቶ ንልደቱ ኣዕርኽቱ ዝሰርሕሉ ዝጸንሐ ናይ ልደት ቪድዮ ምስ ረአየት ሕዚ ትፈልጦ ዊልያም ዝተፈለየን ሕጉስን ብዙሓት ነገራት ምግባር ዝሕጉሶ ከም ዝነበረ ተረድአት ካብ ድቃሱ ምስ ተስአ ድማ ኣብ ጎኑ ረኸባ ካብ ቀደም ብዝሐሸ ኩነታት እናተዘራረቡ ተረዳድኡ ዊልያም እውን ግትርነቱ እናገደፎ መጸ ሓደ መዓልቲ ከይሓሰበቶ ኣቦኡን ኣዴኡን እናተጨቃጨቁ ሓደ ነገር ሰምዐት ንሱ እውን ዊልያም ኣብ ውሽጢ 6 ኣዋርሕ በዓርሱ ፍቃድ ህይወቱ ንምጥፋእ ስለ ዝወሰነ ንክስማዕምዑ ኣገዲድዎም እዩ ኣዴኡ እዚ ክኸውን ስለ ዘይደለየት ፍቃደኛ ይነበረትን ኣቦኡ ግና እዚ ናይ ባዕሉ ምርጫ ስለ ዝኾነ ንሳቶም ምንም ክገብሩ ከም ዘይኽእሉ ይሓስብ እዩ ኣዝያ ዝተበሳጨወት ሉዊሳ ስራሓ ሙሉእ ንምግዳፍ ሓሰበት ሓፍታ ግና እዚ ናይ መወዳእታ ንከይኸውን ይኽእል እዩ ኣብ ቀጻሊ 6 ኣዋርሕ ክትገብሮ ዘለዋ ነገር ገይራ ዊልያም ብህይወት ንክጸንሕ ንምእማን ጻዕሪ ክትገብር ከም ዘለዋ እዚ ድማ ዝሓሸ ከም ዝኾነ ተዛረበታ ሉዊዛ እውን ናብ ስድራ ቤቱ ብምኻድ እዚ ሓሳብ ተዛረበቶም ንሳቶም እውን ዊልያም ካብ ገዛ ምውጻእ ንክኽእል ዝኽኣልዎ ኩሉ ከም ዝሕግዝዋ ተዛረብዋ ንዊልያም ኔታን ውድድር ፈረስ ርእዩ ከም ዘይፈልጥን ምኻድ ከም ዝደልን ብምዝራብ ክኸዱ ኣእመነቶ ክኸዱ ከለው እውን ዊልቸር ዊልያም ኣብ ረግረግ ኣተወ በዚ ድማ ዊልያም ሓፍረት ተሰምዖ ካልኦት ሰባት ንክሕግዝዎ ገይሮም ካብቲ ረግረግ ኣውጽእዎ ካብዚ ወጻኢ ኩሎም ጽቡቕ ግዜ እዮም ኣሕሊፎም ዊልያም እውን እንተኾነ ሕጉስ እዩ ነይሩ ኣብ ውሽጢ ሬስቶራንት ምግቢ ንምብላዕ እንትፍትኑ ስለ ዝተኸልኸሉ ሉዊዛ ምስቶም ሰራሕተኛታት ብምክርኻራ ግርግር ፈጠረት ዊልያም እውን በዚ ኩነታት ሓፍረት ስለ ተሰምዖ ብጣዕሚ ደበሮ በዚ ድማ መዓልቶም ተበላሸወ በዚ ተስፋ ከይቆረጸት ኮንሰርት ሞዛርት ኣትያ ስለ ዘይትፈልጥ ምስኡ ምእታው ከም ትደሊ ሓተተቶ መጀመርያ ድሌት ዘለዎ ዋላ እኳ ኣይምሰል ወዲያውኑ ግና ተስማዕምዐ ሉዊዛ ነቲ ምሸት ዝኸውን ቆንጆ ቃሚሽ ተኸደነት ንሱ እውን ጽቡቕ ሱፍ ተኸዲኑ ብሓባር ክረዩ ከለው ኣጥዒምሎም ነይሩ እቲ ምሸት ደሚቕ ኮይኑ ከሎ ዊልያም ግና ልዕሊቲ ምድላው ንሳ ምስኡ ስለ ዘላ ደስ ዝበሎ ይመስል እዩ ነቲ ምሸት ካብ ሙፍታው ዝተልዓለ ናብ ገዛ ክምለሱ ከለው ዝተወሰኑ ሰዓታት ኣብ መኪና ኮፍ ኢሎም ሙዚቃ እናሰምዑ ንክሕልፉ ሓተታ ንሳ እውን ብምህንጣው ተስማዕምዐት ኣብ ካሊ መዓልቲ ሉዊዛ ንዊልያም ኣብ መዓልቲ ልደታ ንድራር ናብ ስድራ ቤታ ገዛ ወሰደቶ እቲ ግዜ ብጽቡቕ ኩነታት እንሓለፈ ዋላ እኳ እንተነበረ ፓትሪክ ድሕሪ ምምጻኡ ግና ብዊልያም ከም ዝቐንአ የፍልጥ ብምንባሩ ዊልያም እውን ንምብሻቕ ምስ ሉዊዛ ዝነበሩ ጸወታ ወሰኸ ብቅንኢ ዝሞተ ፓትሪክ ንልደታ ዝኾን ገይጽሃባ ንሳ እውን ነቲ ህያብ ዋላ እኳ ኣይትፍተዎ ከም ትፈትዎ ንምምሳል ፈተነት ዊልያም እውን ትፈትዎ ዓይነት ስቶኪንግ ብውህብቶ መልክዕ ሃባ ንሳ እውን በቲ ውህብቶ ተሓጎሰት ኣብ ቀጻሊ መዓልቲ ዊልያም ኣብ ቀረባኦም ናብ ዝርከብ ቤተ መንግስት ወሰዳ ኣብ ዑደት እንከለው ኣብ ዓለም ካብ ዘለው ከተማታት ንፓሪስ ብጣዕሚ ከም ዝፈትዋን ብፍላይ ድማ ኣዘውትሩ ዝኸደሉ ካፌ ከም ዘሎ ተዛረባ ንሳ ድማ ንክኸድ ሓተተቶ ንሱ እውን ናብቲ ምኻድ ዝደሊ ናይ ቀደም መንነቱ ሒዙ ከም ዝኾነ ተዛረባ ሉዊዛ ኣቦኣ ሓዲሽ ስራሕ ስለ ዝረኸበ ደስ ኢልዋ እዩ ኣቦኡ ንዊልያም ኣብቲ ቤተ መንግስት ስራሕ ሕድሳት ንክሰርሕ ድማ ሓጊዝዎ እዩ ሉዊዛ ደስ ዋላ እኳ እንተበላ ስራሕ ንምንታይ ከም ዝሃብዎ ንዊልያም ሓተተቶ ዊልያም እውን ድሕሪ ሕዚ ብዛዕባ ካልኦት ሰባት ክትጭነቕ ከም ዘይብላን ብዛዕባ ናይ ባዕላ ህይወት ምሕሳብ ከም ዘለዋ ተዛረባ ኣብ መርዓ ሮበርቶን ኣሊሻን ዊልያምን ሉዊዛን ብሓባር ከዱ ዝደበሮም ዋላ እኳ እንተመሰሎም ሉዊዛ መስተ ንክሰትን ንክዝናነን ገበረቶ ሜሪ ትበሃል ዓርኪ ዊልያም ኣሊሻ ንዊልያም ብምግዳፋ ትክክል ከም ዘይገበረት ተዛረበታ ዊልያም ብሉጽ ስብኣይ ከም ዝኾነን ሉዊዛ ድማ ንዑ ብምርካባ ዕድለኛ ይኽበለታ ሉዊዛ ድማ እታ ሰበይቲ ዝበለታ ነገር ኩሎም ሰባት ንክፈልጥዎ ዊልያም ናብ መደነስ ቦታ ንክኸድ ብምግባር ኣብ ልዕሊኡ ከፍ ብምባል ምድናስ ጀመሩ ኩሉ ሰብ ንዓቶም ምርኣይ ዋላ እኳ እንተጀመረ ንሳቶም ምንም ኣይመሰሎምን እቲ ምሽት ምስ ተዛዘመ ኣብ ናቱ ዊልቸር ምስ ተቐመጠት ብጣዕሚ ኣዊሎም ምስሓቕ ጀመሩ ኣብ ቀጻሊ መዓልቲ ፓትሪክን ሉዊዛን
እዋን ስፖርት እናሰርሑ ከለው ንኣውደ ዓመት ዝነበሮም ትልሚ እናተዘራረቡ ሉዊዛ ምስ ዊልያም ክትኸውን ከም ዘለዋ ሓሰበት። ፓትሪክ እውን ብጣዕሚ ብምንዳድ ካብ ምስ ዊልያም ግዛኣ ተጥፍእ በምህላዋ ዓዊሉ ተዛረባ። ግድን ምስኡ ክትኸውን ከም ዘለዋ ዋላ እኳ እንተተዛረበቶ ሓሪቁ ገዲፍዋ ኸደ። ብዙሕ ሓገዝ ዋላ እኳ እንተገበረትሉ ዊልያም ሕዚ እውን ንምሟት ዘለዎ ድሌት ከም ዘይገደፎ ምፍላጥ ከኣለት። ተስፋ ከይቆረፀት ሕዚ እውን እንተፅዒራ ድሌቱ ተቐይሮ ከም ትኽእል ተስፋ ገበረት። በዚ ድማ ህይወት ዊልያም ከትርፎ እዩ ኢላ ዝሓሰበቶ መርሃ ግብሪ ንምድላው ትልማውፅአት። ካብ ገዛ ድሕሪ ምውፃኣ ፓትሪክ ድራር ጋቢዙ ሰርፕራይዝ ገበራ። እናበልዑን ከለው ቀጻላው ዓመት ምስኡ ዘይኮነስ ምስ ዊልያም ንምሕላፍ ከም ዝሓሰበት ፈለጠ። በዚ ድማ ምሳይ ንምኻድ ዝሓሰብክዮ ምስ ካልእ ወዲ ጫጉላ ሽርሽር ክትኸድ ድዩ ኢሉ ምንም ምኽንያት ንምስማዕ ድሌት ስለ ዘይነበሮ ገዲፍዋ ኸደ። በዓል ንምኽባር ዝኸድሉ ከባቢ ነፋሻማ እንትኸውን ሙሉ መዓልቲ ድማ ኣብቲ ገምገም ባሕሪ ኣሕለፉ። ምሸት ሓያል ንፋስ ይነፍስ ስለ ዝነበረ ሉዊዛ ንዊልያም ተመቻችዩ ኣብ መደቀሲኡ ንክድቅስ ገበረቶ። ንሳ እውን ናብ ዓራቱ ብምውፃእ ብሓባር ምስኡ ኾነት። ናብኡ ድማ ተጸገዐት። ድሕሪኡ ድማ ተሰዓዓሙ። ልስልስ ዝበለ ዝማርኽን ብፍቕሪ ዝተሞልአ እዩ ነይሩ። እቶም ቀጸልቲ መዓልትታት ሉዊዛ እውን ኣብ ኣየር ትንሳፈፍ ከም ዘላ ተሰምዓ። ሽዑ ምሸት ድማ ይስምዓ ዘሎ ስምዒት ፍቕሪ ንዊልያም ተናዘዘትሉ። ዊልያም ግና ብውሽጡ ዓቂሩ ዝሓዞ ስምዒትን ክሓብኦ ዘይኽእል ፍቕርን ከይዓገቶ ሕዚ እውን ዝተለሞ ትልሚ እዋኑ ምስ ኣኸለ ናይ ምሟት ድሌቱ ክልውጦ ከም ዘይኽእል ተዛረባ። ንሳ እውን ንኻልእ ዘይጭነቕ ሰብ ከም ዝኾነ ተዛረበቶ። ንሱ እውን ከምዚ ኮይኑ ምንባር ነዚ ማንነት ክቕበል ስለ ዘይኽእል ሓሳቡ ምንጻግ ንክትገድፎ ንሱ ሽባ ብምዃኑ ንዓኣ ከማልአላ ዘይኽእሎም ነገራት ከም ዘለዉ ኣረዳኣ። ንሳ ግና ኣይተቐበለቶን። ኣብ ገጹ ስቕስቕ ኢላ እናበኸየት ገዲፋቶ ኸደት። ካብቲ በዓል ምስ ተመለሱ ስድራ ቤቱ ዝተለወጠ ነገር ከም ዝህሉ ተስፋ ገይሮም እዮም። እታ ህይወታ ዝተረበሸ ሉዊዛ ነቲ ዝፈርሕዎ ነገር ኣርድአቶም። ኩሉ ነገር ልዕሊ ዓቕማ ከም ዝኾነን ሓሳቡ ክተቐይሮ ከም ዘይከኣለትን ምስ ተዛረበቶም ኣደኡ ሰንቢዳ ምብካይ ጀመረት። ሽዑ ምሸት ሉዊዛ እናኾነ ዘሎ ኩሉ ነገር ተዛረበቶም። ኣዴኡ በቲ ኩነታት ብጣዕሚ ተረበሸት። ኣቦኡ ግና ኩል ግዜ ናይ ሰባት ሓሳብ ምልዋጥ ከም ዘይከኣልን ክትገብሮ ዝግባኣ ነገር ተሃልዩ ሱቂላ ምፍታውን ፍቕሪ ምልጋስን ትህቦ ፍቕሪ ድማ እኹል ከም ዝኾነ ምጽዓር ጥራይ ከም ዝኾነ ኣረዳኣ። ሉዊዛ ዓብይ ጌጋ ከም ዝፈጸመትን ኣብ ህይወቱ ናይ መወዳእታ ሰዓታት ምስኡ ክትኸውን ከም ዘለዋን ሓሰበት። ድሕሪኡ ድማ ዊልያም ንምሟት ናብ ዝኸደሉ ስዊዘርላንድ ኣምርሐት። ኣብ ህይወቱ ናይ መወዳእታ መዓልቲ እሱ ይፈትዎ እዩ ዝበለቶ ኩሉ ገበረት። ኣብ ዓራት ኣብ ጎኑ ገደም ኢላ ከንፈሩ ሰዓመቶ። ድሕሪኡ ድማ ሓቂፋቶ ደቀሰት። ድሕሪ መዓልትታት ሉዊዛ ናብ ፓሪስ ብምኻድ ዊልያም ኣብ ዝፈትዎ ካፌ ኮፍ ኢላ ዊልያም ቅድሚ ምሟቱ ዘቐመጠላ ደብዳቤ ምንባብ ጀመረት። ኣብ ውሽጢ እቲ ደብዳቤ እውን ንዝገበረትሉ ኩሉ ኣመስጊኑ ህይወታ ንክትቕጽልን ብሰንኩ ካብ ዝሓሰበቱ ዓወት ንድሕሪት ከይትተርፍን ንኻልኦት ሰባት ብምሕሳብ ንድሕሪት ከይትብል እኹል ገንዘብ ብውርሲ ከም ዝገደፈላ ተዛረባ። ኣብ መወዳእታ ድማ ሉዊዛ ኣብቲ ደብዳቤ ከም ዝጸሓፈላ ሓድሽ ህይወት ንምጅማር ኣብ ከተማ ፓሪስ ብእግራ እናኸደት ከላ እናርአና እቲ ፊልም ተዛዘመ። ክቡራት ተመልከትና ናይዚ ታሪክ መወዳእታ ፈቲኹምዎ ዶ ወይስ ሉዊዛን ዊልያምን ብሓባር ተዝኾኑ ምጸበቐ? እስቲ ርእይቶኹም ኣብ ኮሜንት ጻሓፉ። ስለዝተኸታተልኩምና ኣዚና ኢና ነመስግን። ከምዚኦም ዓይነት ሓደሽትን ሰሓባይ ታሪክ ዘለዎምን ፊልምታት ትግርኛ ተርጉምና በብግዜኡ ተበጻሒ ንክንገብረልኩም ቻናልና ሰብስክራይብ ብምግባር ቤተሰብ ይኹኑ።